ከመይ ትኾኑ ክቡራት ሰማዕቲ ያኒ ኤፊ ዩቱብ ቻነል? ንሎሚ እምበኣር ዝኽሪ ዜማ ሒዝናልኩም ቀሪብና ኣለና። ድምፃዊ ነፍስሄር ኣብርሃም ኣፈወርቂ ኩሉ ደርፍታቱ ተስፋ ዘዕቢ እዩ። ናይ ሎሚ ዝኽሪ ዜማ እምበኣር ነታ ምንባር ትብል ጣዕመ ዜምኡ ኢና ወሲድና ዘለና። ህይወት ላዕልን ታሕትን ዝበዝሓ እያ። ስለዚ ስደት ከኣ ሓደ ካብዚ እዩ። እዋኑ መፋርቕ ወርሒ ሚያዝያ 2023 እዩ። ኩነታት ኣየር ኣብዚ ወርሓት እዚ ኣዝዩ ብርቱዕ ሃሩር እዩ። ሱዳን ብፍላይ ከኣ ከተማ ካርቱም ካብተን ብዝሒ ስደተኛታትን በጻሕቲ ሃገርን ዘለዋ እያ።